እስከ ርእስኻ ርእየኒ ደሓን ዲኻ? ገዲፍክኒ ኬድክስ ደሓን ዲኻ ከኣ ትብልኒ? ዋ፣ ከክንዲ ብዑር ትኾኑ እሞ ንሕና እንታይ ኢና ክንገብረኩም? ቃንዛ ኣለካ ድዩ? ይገርመኪ እኮ እዩ። ብገንዘብና ትጻወቱ ከይኣክልስ ደምና ከኣ ከፍሰና። ባዕልኻ እኮ ኢኻ እሞ ጀሚርካዮ እቲ ባእሲ። የሕሪቕኒ። ርኢኽዮ እንዲኺ፣ ግልብጥ ኢሉስ ክሕድ ከብለና። ኣይንውጣእ። ንመን ከም ንኣምኖ ከጨኒቑና። ደሓን፣ እዚ ደኣ እሞ እንታይ ዘጨንቕ ኣለኪ? ግዜ ባዕሉ ንኹሉ ቀላሊዑ ከግህዶ እንድዩ። ግዜና ምስ በላዕኩሞ እንደሞ ኮይኑ ገዳ። በይን ከረኸበኪ ጓለይ? ንምርኻብ ደኣ እሞ ግዜን ኩነታትን የራኽበካ። ንሱስ ሓቅኺ። ከይገረመኒ ግን ኣይተረፈን። እንታይ እዩ ዝገርመካ? ቀዳማይ፣ ብዕድመ ፈጺምኩም ኣይትራኸቡን ኢኹም። ካልኣይ ከኣ ትጋዕጋዕ ባህርያቱ። ከይትግረም፣ ኣነ ከኣ ብባህርያቱ እየ ዝፈትዎ። ዕላሉ ፈጺሙ እዩ ዘየሰልችወካ። ዘረባኻ ክትዓጻጸፍ መዓት እዩ። ደሓር ከኣ ንዓይ ልዕሊ ዝኾነ ናይ ስደት ኣቦይ እዩ። ብኡ ከይትመጸኒ። ናይ ስደት ኣቦይ? እዚ ንባዕሉ ኣቦ ዘድልዮ፣ እዋ፣ ብዕድመ ኣቦ ክኸውን ይኽእል እዩ። እንተ ብኻልእ ግን ኣይሮን እንድዒ። ምሽ ኣለካ፣ ከምዚ ናብራ ትርር ኣብ ዝብለካ እዋን፣ ከይፈተኻ የማን ጸጋም ኣብ ትብለሉ ግዜ ኢና ምስ ሰሌ ተላሊና። ኣይከፍኣንን ከኣ ነዊሕ ዓሊሙ። ስለዚስ ብገንዘብ እዩ ገዚኡ እንዳ ትብሊ? ኣብቲ መጀመርያ ዝነበረ ከምኡ ንበሎ። ደሓር ግን ብፍቕሪ እዩ ስዒሩኒ። ከምቲ ንኹልና ዝገበረና ኣታሊሉኒ በሊ። ክገርመካ ንዓይ ኣየታለለንን። ኣነ እኮ ናይ ጓል ነገር ግርም እዩ ዝብለኒ። ገና ትጣበቕሉ ኣለኺ? ንሰሌ ደኣ እሞ ልዕሊ ምጥባቕ ተልዩ ከማን እኮ ግቡእ እዩ። እንታይ እሞ፣ ሕጂ እንዶ ኩሉ ነገር ክሓብር። ስምዓኒ፣ ምስኡ ትዘሪ ነይርኪ ዲኺ? ማለት ኣባህላኻ? እንታይ ዓይነት ፋራ እያ ወደይ እዚኣ? ምዛር ጠፊእኪ ኣብ ዓራት የዕልበኪ ነይሩ ድዩ? ኣሃ፣ ከምኡ፣ ኖ፣ ኖ፣ ከምኡ ደኣ ኣይዓለብኩን። ግን ምስኡ ዘውር ነይረ እየ። ኣብ ባራት፣ ካፈ ገለ ብዙሕ ምስኡ ዘውር ነይረ እየ። እዚ እሞ ፈጺመ ክኣምነኪ ከይትጽበዪ። ሰሌ ሽላስ ንዓኺ እንዳረኣየ ስጋብ ሕጂ ከይዕለበኪ? ሓቂ ዘረባ ኣብቲ መጀመርያ ይርብሸኒ ነይሩ። ደሓር ቅድሚ መርዓ ንኖ ምስ በልክዎ ግን ገዲፍዎ፣ ነጻ ገዲፍኒ በቃ። እዚ ሰብ እዚ ኣባኺ በጺሑ መልኣኽ ተቐይሩ ተኾይኑ እንድዒ። ከም ዝመስለኒ ኣነ ጥራይ ዘይኮንኩ ወላ ንሱ እዩ ዝፈትወኒ። ሳቤላ፣ ከይመስለኪ፣ ከይትጋገዪ። ከምተን ቅድሚ ሕጂ ተጻዊቱ ዝጓሓፈን እምበር ክጓሕፈኪ ደልዩ። ከምኡ እንተዝኾን እሞ ኸኣ ኣብ መርዓ ኣይምበጻሕን። ኤኒወይ፣ እቲ ንዓኺ ዘይጠቅም ዘይከውን ሰብ ኣምላኽ ብኣግኡ ኣልዩልኪ ኣሎ። ንዓኺ ዝኸውን ከኣ ኣዳልዩልኪ ኣሎ። መልሰለይ እባ ሃውና ኣታ ገዳ። ኣንታ ኣነስ ውቃዕ ኢኺ መስለኒ። ሕጂ ከ እንታይ ክትደግሚ ኢኺ ናብኡ ክትምለሲ? ቀዳማይ፣ ኣብዚ ዓዲ ዝኣልየኒ ሰብ ንሱ ጥራይ እዩ። ካልኣይ ከኣ፣ እዚ ኩሉ ንባባ ንመርዓ ኢለ ናብዚ ኣምጺኤ ኣድኪመዮስ እንታይ ኢለ እየ ክሰዶ? ሓደ ነገር ክነግረኪ ሳቤላ። እንተ እቲ ምእላይ እንተኾይኑ ኣጆኺ፣ ኣይትሰከፊ፣ ባዕለይ ክኣልየኪ። እንተ ተወሃሂድና ከኣ ምርዓወኪ። እዚ ክኸውን እንተኾይኑ ግን፣ ናብ ሰሌ ኣይቀርብን ኢልኪ ቃል ክትኣትውለይ ኣለኪ። ርኣይና እስኪ ሳቤላ። ንዓይ ንሰሌን እስኪ ኣወዳድርኒ። ጠምተኒ እስኪ። ኣነ ይሕሸክን? ሰውሪ ገዳ፣ ሕጂ ቅልጥፍ ኢለ ናብ ወዲ ክቐርብ ኣይክእልን እየ። ልበይ ተጎዲኡ እዩ። ብዓቢኡ ከኣ ፍቕሪ ሰሌ ይወጸለይ። ደሓን ክቲ ሳቤላ። እዚ ደኣ እንታይ ጸገም ኣለዎ? ንወዲ ብወዲ፣ ንጓል ብጓል ትትክኦ። እዚ ከም ቀደም ተጠሊመ ገለ ኢልካ ምዝራብ ቀደም ተሪፉ እዩ። ስልክ ጥራይ ባይተኪ እዩ። ተዘይወሪዱካ እስከ ጥዕም። እሞ በል፣ ኣነ ክገድፈካ። ክትድብሰኒ ኢልካ ምሕሳብካ ብጣዕሚ እየ ዘመስግነካ። ኦኬ፣ ሓራይ። ቻው፣ ብሩኽ መዓልቲ። ሕሰብሉ ኸኣ ጽቡቕ ገይርኪ። ቻው። ኣብ መንጎኻን ኣብ መንጎ ገዳም ሓወይን ዝተፈጠረ ብጣዕሚ እየ ሓዚነ። ኣምሰሉ፣ ባዕልኺ ዝኣጎድክዮ ሓዊ ዶ ኣይኮነን? ሰሌ፣ ኣነ ኣብ መንጎ ኣሕዋት ሓዊ ክኣጉድ ባህጊ የብለይን። ግን ኩሉ ተግባርካ እዩ ናብዚ ነገር ደፊኡኒ ዘሎ። ኣብ መወዳእታ ንመን ትኸፍኦ ክንርኢ ኢና። እንታይ ኣብኡ ዘባጽሕ ኣለና? ተባጺሕና እንዲና። ካብ ሕጂ ንንየው ዝጽበየና እኮ ህይወት ምጥፍፋእ እዩ እኮ። ኣጥፊእካ ኣጥፍእ እዩ ዘሎ ሕጂ። ድሕሪ መርዓይ ምፍራስ፣ ድሕሪ ክቐትለኒ ምፍታኑ፣ ካብዚ ዝዓቢ ነገር እንታይ ኣሎ? ቤቲ፣ ሕጂ እኮ መን ቀዲሙ ቀተለ እዩ እቲ ጸወታ። ናይዚ ኩሉ ተሓታቲት ከኣ ንስኺ ኢኺ። እዋእ፣ ስምዓኒ ሰሌ፣ ብዛዕባ ምሕታት ንስኻ ኢኻ ተሓታቲ። ሕጂ ናባይ ክትግምጥሎ ኣይትሕሰብ። ከመይ ጌርና ናብ ንቡር ንምለሶ ጥራሕ ንዘራረብ ሕጂ። እንታይ ትብል ጓለይ? ነገራት ተቓጺሉ ባልባል ምስ በለ ናበይ ክትመልስዮ? እቲ ጌጋ ናትካ እዩ። ኣነ ብምድጋመይ ከኣ ብጣዕሚ ተሓጋግየ። ገንዘበይ ተበሊዐ፣ ክብረይ ኣዋሪደ፣ ቁሒመያ ስቕ ክብል ነይርኒ። ምኽንያቱ ኣብዚ ተኣጊቱ ዘሎ ሓወይ ዋላ ሓንቲ ነገር ዝረብሖ የብለይን። ሕጂ እውን ክምብል በለ እምበር ኣይተኻዕወን። እቲ ዝዓበየ ጌጋ ናትካ እዩ። ብድሕሪኡ ኸኣ ናተይ። ሕጂ ጥራሕ እንታይ ንግበር ንዘራረብ። ቤቲ፣ ንስኽስ ከመይ ኣእጋርኪ ስብር ይበላ። ኣብ ዘይ ሰዓትኪ መጺኺ እኮ ኢኺ ኣባላሺኽና። ወይ! ሕራይ ኣነስ መጻኹ። ንስኻ ኸ? ዝሓዝኳ ጓል ኣላትኒ፣ ዓርኪ ኣላትኒ፣ ሶሪ ኣይኮነክን እየ ዘይትብለኒ። ንስኻ ግን ዓርኪ ከም ዘይብልካ፣ ፍቕረይ ከም ዘይወጸልካ፣ ብድሕረይ እውን ከም ዘይጠዓመካ ኢኻ ትነግረኒ ኔርካ። ኣቲ እቲ ኣመል ኣበይ ከይተርፍ እዩ እሞ? እቲ ኣመል እዩ እዚ ኩሉ ዝገብረና ዘሎ። እንሆ ኣመልካ ኸኣ ንኹልና ለኻኺምና። ቤቲ፣ በጃኹም ግደፉኒ። ኣነ እውን ፈትየ ኣይኮንኩን። ስስዐ ገንዘብ እዩ ንመንፈሰይ ተቖጻጺርዎ። ጽባሕ እንታይ ምዃኑ ሳዕቤኑ ከይፈለጥኩ ምልካም ጥራይ ኮይኑ። ኣነ ነዚ ኣመል እዚሲ ኣበይ ከይደ ከም ዘጥፍኦ እኳ እዩ ዋላ ንዓይ እኮ ሓርቢትኒ ዘሎ። ባእ። ደሓን ደሓን ሰሌ፣ ዘይዕረ ሰብ የለን፣ ዘይጠፍእ ኣመል ከኣ የለን። ኣነ ክሕግዘካ እየ። ኣቲ ቤቲ፣ ንስኺ ደኣ እንታይ ክትሕግዚ? ንስኺ ደኣ ተበላሽዊ እምበረይ እንታይ ከተዕሪ? ባእ፣ ግደፍና እስከ በጃኺ ኢለኪ። እንተ ክኢልኪ፣ ኢድክን እግርኽን ኣኪብኪ ስቕ እንተ ኢልክለይ፣ እዚኣ ንዓይ እኽልቲ እያ። ከመይ ጌርና ነስተኻኽሎ ናባይ ግደፎ። ናይ ገዳም ሓወይ ይኹን ናይ ካልኦት ገንዘብ ባዕለይ ከደቅሰልካ እየ። ንስኻ ጥራሕ ብምሉእ ልብኻ ናባይ ተመለሰኒ። ቤቲ፣ ከተደቅስለይ ክትብል ተደቀሱኒ ኸ? ኣነ እዚ ከምዚታት እኳ እየ ዝጸልኦ ዘለኹ። በቃ ገንዘብኩም ክህበኩም እየ። ደሓን ደሓን ኣይትሸገር እንዶ። ብዛዕባ ገንዘብ ዋላ ሓንቲ ትሕሰብ ምሽ እብለካ ኣለኹ። ሰሌ፣ ኣለኻ ዶ ምሳይ? ኣነ ብዛዕባ ገንዘብ ኣይዘራረበካን እየ። ጥራሕ ንስኻ ይቕሬታ ግበረለይ። ቤቲ፣ ሳቤላ ኸ እንታይ ትኹን? እታ ብሰንከይ ደም ትነብዕ ዘላ፣ እታ ብሰንከይ ምስ ኣቦኣ ተጋራጭያ ዘላ ሳቤላ ኸ እንታይ ትኹን? ኣታ ወዲ ጥዑይ ዲኻ? እንታይ ኸ ሳቤላ ሳቤላ ትብለኒ? ባዕላ ትፍለጥ ንሳ። ንሳ እኮ ብድሕሪኣ ኢኻ ትፈልጣ። በዚ ገይረ ዶ ክግጭቦ? እዋ። ጥዑይ ድዩ እዚ? ዕጫ ናይ ሓወኺ ኸኣ ገጥመኪ። ዋ። ስምዕኒ እሞ ቤቲ፣ ስለ ኩሉ ሓልየትኪ የቐንየለይ። ገንዘብክን ገንዘብ ሓውኽን ከኣ ክመልሰልኪ እየ። እዚ ብዛዕባ ምግጭጫብ ይኹን ብዛዕባ ካልእ ኣይትኽእሉንን ኢኹም። ዓደይ እምበር ዓድኹም ኣይኮነን። ተረዲኽኒ? ስለዚ ግደፍኒ። እዚ ምሳይ ብሓይሊ ትገብርዎ ዘለኹም ኣየዋጽኣኩምን። ሳቤላ ከኣ ክሳብ ዕለተ ሞተይ ኣይገድፋን እየ። ሞት ተኾነ ኣይገድፋን እየ ንሳቤላ። እዋ፣ ኣብኡ ዲኻ ዘለኻ? እወ ቤቲ፣ ሳቤላ ንዓይ ንሓዳር ትኸውን ቆልዓ እያ። ብልቢ እየ ከኣ ዝፈትዋ። ምስማዕ እኳ ኢኹም ተኣብዩኒ ዘለኹም። ኣነ ዝኽፈል ዋጋ ክኸፍለላ ድሉው እየ። ንዓኺ ዝበደልኩኺ ግን ብልቢ ይቕረታ ግበርለይ። ናባይ ተተመሊስካ ጥራሕ እየ ይቕሬታ ዝገብረልካ። ቤቲ፣ ይፈትዋ እየ ይብለኪ ኣለኹ። ኣይትሰምዕኒ ኢኺ። ንሳ ጥራይ እያ ንዓይ ትኸውን። ነቲ ጎፋር ዝኾነ ከልቢ ሓውኺ ንዑ ጥራይ ሓዝለይ። ምንባረይ ምስ ሳቤላ ወዲኤ ኣለኹ። ገንዘብኪ ዳሕረይ ከምጻልኪ እየ። ሕጂ ግን ግደፍኒ። ሳቤላ ምስ ኣደይ ዘመሳስል ቀመም ኣብ ውሽጢ ዋህዮታት ደም ኣሎ። ብውሽጠይ መዘከርታን መተካእታን ኣደይ ኮይና እያ ትስምዓኒ። ደሓን ተረዲኡኒ ኣሎ። እዚ ኩሉ ሕማቕ ኣመል እንድዩ ኣብ ከምዚ ውዲቕኒ ዘሎ። ጽባሕ ንግሆ ሰብ ክኸውን እየ። ፕሊዝ ተረድእኒ። ጌጋ ህይወተይ ኩሉ ተረዲኡኒ ኣሎ። ንስኺ ጥራይ ግደፍኒ። ቤቲ፣ please leave me alone። ኣታ ሓወይ፣ ሰብ ክትከውን ክሕግዘካ እኳ እየ ዝብለካ ዘለኹ። ንዓይ ከ ቁሩብ ኣይትድንግጸለይን? ኦፋ፣ ቤቲ፣ ኣይትሰምዕን ዲኺ? ኣነ ናባኺ ክምለስ ኣይክእልን እየ። ዘበት ኣይምለስን እየ እብለኪ ኣለኹ። ኣነ ሓዊ የብለይን፣ ኣቦ የብለይን፣ ሓፍቲ የብለይን። ፕሊዝ፣ እንተ ክኢልኪ ናይ ሓፍቲ ቦታ ሸፍንለይ። ካብ ሕጂ ንነው ስርቅን ዝኽትምናን ንህይወተይ ክጻወተሎም ኣየፍቅደሎምን እየ። ፕሊዝ ግደፉና፣ በጃኹም ኩላትኩም ግደፉና፣ በጃኹም። ዋ፣ ብኹሉ ኣነ ክጥቃዕ። ኣቲ ኣደይ፣ ብኹሉ ህይወተይ የጉሂኪ ኣለኹ ምሽ? እንታይ ዘጉሂ ኣሎ እንታይ ዮሴፍ ወደይ? ክንዲ ሰብ ዝኣኸልካ ኩሉ ትፈልጥ ለባም እኮ ኢኻ። ለባም ተዝኸውን ዶ ኣብዚ ኩሉ ህጉም ኣትይልክኒ ኢኺ? ከምኡ ይትበል ዝወደይ። ህይወት ቃልሲ እያ። ትብዕ በል። ንውሽጥኻን ንእግዚኣብሄርን ኣዳምጽ። ኣነ ሎሚ ንስኻ ትመርሓኒ እምበር ኣይመርሓካን። ወዲ ግዜ ኢኻ። ንግዜ ኸኣ ልዕለይ ንስኻ ተንብቦ። በቲ ደስ ዝበለካን ዝምችኣካን ንህይወትካ ባዕልኻ ጥራይ ምራሕ። ዮሴፍ ወደይ፣ ቅድሚ ሕጂ ዝጸቐጥኩኻ እኳ ሕጂ ስምዓኒ። ንሱ ኸኣ ዝወደይ፣ ኣብ ህይወትካ ኣትየ ከም ወላዲት እጃመይ ከበርክት ብምባል እዩ ዝወደይ። ክንዲ ሰብ ዝኣኸለ ብዙሕ ዝረኣየ ውላድካ ኣነ ክመርሓካ ብሓሳበይ ጥራይ ኪድ ዝብል ጌጋ ምዃኑ ሕጂ ተረዲኡኒ እዩ ሰይፉ ወደይ። እቲ ቀደም እዚ ወደይ ጓል ዶ ስኢኑ ይኸውን ኢለ ይሓምም ነይረ። ጓል ተረኺባ። ብድሕሪኡ ኸኣ ውራይ ኣየድልየንን እዩ ዝብል ዘረባ ኣምጺኻ። ዮሴፍ ወደይ፣ ሕጅስ ኩሉ ደኺመ። ምሳኻ ሞገት ይኣኽለኒ ዝወደይ። ፈጣሪ ኩሉ ዓለም ንዓኻ ዝሕሸካ ጸጽቡቕ መንገዲ የርእኻ ዝወደይ። እሰይ እየ ዝብለካ። ኣደ፣ ኣይትቕየምንን ኢኺ? እዛ ጓል ሰብ ጥራይ ሕራይ ትበልካ እምበር፣ ኣነ ደኣ እንታይ ዘቐይም ኣለኒ ዮሴፍ ወደይ? ደሓር ከኣ ዝገፋሕፋሕ ውራይ፣ እንትርፎ ድኻምን ሃልኪ ገንዘብን እንታይ ዶ ፋይዳ ኣለዎ እዩ? ዮሴፍ ወደይ፣ ሓንቲ ክብለካ፣ በዚ ትኸዶ ዘለኻ መንገዲ ጓል ትረክብ ዶ ትብሎ ኢኻ? ደሓን ንሱስ ናባይ ጥራይ ግደፍዮ። ጽቡቕ፣ ኣነ ኸኣ ገድፈካ። ኣደ ብህይወተይ ሕጉስቲ ከም ዘየለኺ ጽቡቕ ገይረ እፈልጥ እየ። ግን ነቲ ኩሉ ዝኽእል ፈጣሪ ንግዜ ንግደፎ። ልብኻ ከም ዝኣዘዘካ ዮሴፍ ወደይ፣ ንዓይ ግን ኣፋንወኒ ንዓደይ ክኸይድ። ኣቲ ኣደ፣ ንስኺ ንዓይ እታ ዘይትድገም ፍጥረት ናይዛ ዓለም ምዃንክስ ትፈልጢ ዶ? ኣደይ፣ ኣነ ብጣዕሚ እየ ዝፈትወኪ። ኣነስ ዝፈትወካ እንድየ እንታይ ዮሴፍ ወደይ። ግና ብኹሉ ምእዙዝን ንፉዕን ከለኻ፣ በዛ ሓዳርካ ተበዲልካ ግን ኣጉሂኻኒ። ደሓን ኣቲ ኣደይ፣ ንኹሉ ዝኽሕስ ፈጣሪ ኣሎ እንዶ። ኣብ ሓጺር እዋን ሓዳረይ ገይረ ወሊደ፣ ብሓዳረይ ትቐስንሉ እዋን ርሑቕ ኣይኮነን። ይግበሮ መድሃኔ ዓለም። ይግበሮ መድሃኔ ዓለም ዮሴፍ ወደይ። ክገብሮ እዩ ኣደይ። ቁሩብ ጥራይ ንተዓገስ። ሕራይ ዮሴፍ ወደይ፣ ንዓኻ ትዕግስትን ኣኻእሎን ይሃብካ። ኣነ ኸኣ ንወላዲተ ኣምላኽ ንዓኣ ንውላዳን ፍግም ኢለ ለይትን ቀትርን እልምነልካ። ኣደይ፣ ኣነ ኸኣ ጸሎትኪ ከም ዝሰምር ርግጸኛ እየ። ደይ ሳላ ጸሎትኪ ኢና ንነብር ዘለና። ንዓና ኸኣ ጉልበትኩም የንብረና ዮሴፍ ወደይ። ወሪድክን እንታይ ጌርናልክን? ብሰንክና ከይደቀስክን ትሓድርኦ በዝሕ ኣደ። እንታይ እሞ ክንገብር ዮሴፍ ወደይ? ማዕረ ማዕረ ምስፋር ንኹላትና ኣይጠዓመን። ገንዘብ በጺሑኪ ዶ ኣደ? እወ፣ ምርቕ ኣቢለ ቴሌፎን ዕጽው። ወርሒ ትመጽእ፣ ኣደ ገንዘብ በጺሑኪ ዶ? እዚ እዩ ናብራና ዮሴፍ ወደይ፣ ኣይጠዓመናን። ደሓን ኣደይ፣ ንኹሉ ግዜ ኣለዎ። ዮሴፍ ወደይ፣ እንታይ ከ ክንገብር? ወሪድና እንድዩ። ኣኻእሎ ይሃበና እዩ ዘብል ዮሴፍ ወደይ። እሞ ሕጂ ዝገብረልካ የብለይን። ዓደይ ክኸይድ ኣፋንወኒ ዝወደይ። ሕራይ ኣደይ፣ ምምላስ ደኣ ኣበይ ክተርፍ ኢልኪ ክትምለሲ እንዲኺ? ኣታ ሕጂ ከ መን እዩ ክፍለዮ? ኣደይ፣ ብኣይ ቀሲንኪ ተሓጒስኪ ክርኢ ባህገይ እዩ። ኣጆኻ ኣይትንባዕ ዝወደይ፣ ጸላኢኻ ንባዕ። ኩሉ እግዚኣብሄር እቲ ንደልዮ ክበና እዩ፣ ኣጆኻ ዝወደይ። ኩሉ ክሓልፍ እዩ ኣደይ። ኩሉ ሓሊፉ ንራኸበሉ እዋን ቀረባ እዩ። ኣሜን። ኣሜን ዝወደይ። ኣይትእረግኒ ጥራይ፣ ኣይትሕመቕ ኣደይ። ንዓኻ ሒዘ፣ ንዓኻ ሒዘ ዝወደይ። ብሩኽ። ዮሴፍ ወደይ፣ ከማኻ ጥዑይ ዶ ኣሎ እዩ? ኣቦ ርህሩሃት እኳ ኢኻ። ግን ንሪኢ ኣለና፣ ርህሩህ ናይ ኢዱ ይረክብን እዩ። ኣጆኻ ኣይትተሓለል ዝወደይ፣ እዚኣ ጥራይ እያ ክብለካ ዝኽእል። ከብደይ ትበልዓኒ። ኣይኢድካን ዝወደይ፣ ግን እንታይ ይግበር? ሓደራኻ ዝወደይ። ኩሉ ክሓልፍ ኣደይ በቃ። ብሩኽ ለይቲ። ሄሎ። ልሄመይ። እንታይ ክትገብር ደዊልካለይ? ወዲ ኣይተኸ። እሂ። ኣለኺ ዶ መቐረት ዓለም? ኪድ ስዲ። ጸሊኤካ እየ። ዋ። እሂ እንታይ ገይረ? እንታይ ገይረ? ስዲ ኢኻ። ኣጋጊኻኒ ምሽ ኣብ መወዳእታ? ዋ። ኣቲ ልሄም? ባዕልኻ ትፈልጥ። ኦ። ሰበብ። ደሓን ዲኺ? ባዕልኻ ትፈልጥ እኮ ኢለካ እየ። ጸሊኤ ቢለካ ዘለኹ። ጸሊኤካ እየ። ደሓን። ኣብቲ ናይ ምሸት ዶ ክድውለልኪ? ብኣካል ክንራኸብ። ሄሎ። ኣይተኸ መጽያትኒ ድያታ? ወይ ዘዶና። ባዕላ ትፈልጥ። እንቋዕ ጥራይ ሓንቲ መዓልቲ ተዓወትኩላ እሞ። ኮርያ ማለት ድዩ? ቤዛ። ከመይ ሱዚ? እስማ ጠፋሽ እኮ። ወይ ብጣዕሚ ነዊሑ ከይተራኸብና። ና ተጠፋፋን። ማራ ከመይ ከ? ጽቡቕ። ጽቡቕ። ከመይ እሞ? ተጠፊእኩ እኮ በቃ ህልም ኢልኩ ጌርክ በቃ። እባክሽ ለህይወታችን ደግሞ ትንሽ ወደዚህ ወደዛ እንበል እንጂ ከነሰሌ ጋር እየተሯሯጡ። ወይ የባበለለይ ዝወዲ እዚ ሰራቒ። እና ምን አለ አዲስ? ሓድሽ ደኣ ኣሎ። ምስ ጆሲ ወዲእና። ውይ ኮንግራ፣ በጣም በጣም ነው ደስ የሚለው። ኣሓጒሰኪ ዶ? እንኳን ደስ አለሽ። እውነት ለአንቺ ደስ ብሎኛል። ቴንክ ዩ ቤዛይ። አንቺስ? አለ አዲስ አዲስ ነገር አለ እንጂ። ወይ መንገርና እንድላ። እንዴ፣ አንቺ እኛ በደንብ አዲስ ነገር ያለ አይመስልም? ናቲ ጓለይ ተሰኪፍና እምበር። ኣትሸቢዕኪ ዲኺ? እወ። እወ። ዋይ፣ እምበኣር ጌርክላ ወዲእክያ፣ በቃ ምልእ ኣቢልክያ። ቀዲምክና? ኣይሻልም? ሓይሽ ምሓሽታ። እዋይ፣ ካብ መን እዩ ደኣ? ካብ ሰሌ ጥራሕ ከይትብለኒ። ኣነ ኡይ ከይብል። ቀስ ብለሽ ታውቂዋለሽ። ሰሌ ብቻ ነው እንዲህ ወንድ ያለው? ዋ፣ እንድዐ። ምስ ኸልኪ ምስኡ እንዲኺ 10 ግዜ ጽግዕግዕ ትብሊ ነርኪ። ኣቲ ካብ መን እዩ? ንገርና እንዶ። አትቸኩይ ሱዚዬ፣ ቀስ ብለሽ። ኦይ፣ ኣነስ ክችኩል እየ፣ ኣቲ ጓለይ ከም ዝሰትል ደሽቃቕለኒ ኮይኑ። ኣቲ ንገርና እንዶ። ሳፕራይዝ ድዩ? ሳፕራይዝ ግበሮ። እምበር እዚኣስ ተሻቕል እያ። ኣቤዛ። ሄይ። እንታይ ደኣ? ኣውዒልክና ነዚ ኸዓ ሕጂ። ኣነ ኸዓ በይንኺ ዘለኺ እኳ እዩ መሲልኒ። እምበኣር ምስ ሱዚ ኢኺ ዘለኺ። ምስ ሱዚ ተለኺ ደኣ ሓመድ ትገብራኒ ኣለኽን። ውይ፣ ሓሲብናካ ኣይዘከርናካን ከማን። ንዓይ ተዘይዘኪርክና ደኣ ከመይ ጌራ እሞ መሬት ክትዓርብ? ኣይ። ግዳ ቤዛ ሸቢዐ ኣለኹ፣ ኣነስ ጠኒሰ እየ ትብላ ኣላ፣ ካብ መን ምዃኑ ግን እንድዒ። እውይ፣ እንታይ ጥንስቲ? ካባኻ ጥራይ ከይትብልኒ። እንድዒ ስተርካ። እስከ ታለይ፣ ኣልስኺ እንዶ ደኣ ከይትጠንሳ። ኣነ ሰሊጥ ድዩ ማዕረይ? እውይ፣ ኣቲ ፈኾኽ ኣቢልክዮ። እውይ፣ ቤዛ ጠኒሳ። ፕሊዝ ግን ሓደራኺ ናባይ ከይተጸግዕዮ። እና ሰሌ ታዲያ ከማን ሊሆን ይችላል ብለህ ትጠብቃለህ? ቤዛ፣ በጃኺ እስኪ ስቕ በሊ። ከተጸልሉኒ ዲኹም ትሓስቡ ዘለኹም? ከተዕብዱኒ? ዋ። ሰሌ። ወይስ ክትጸያየቑለይ ኢኹም ትሓስቡ ዘለኹም? ዋ፣ ቤዛ በጃኺ ኢለኪ፣ ዋ። ንኸምዚ ዲኺ ከጸዊዕክኒ? ጸወታን ቁም ነገርን ባፈላልየ? ዋ፣ በዓል እዚኣ ኸዓ ሓቂ እዩ ዝመስለን። ከይደን ዝርው ከየብልኦ። ዋ፣ ሰሌ። ስቕ በሊ ትስቒ፣ ዓሻ ናይ ዓለም። ደሓን ወዲ ዓሻ ኮይነ ድየ፣ ሃላይ ኮይነ ድየ? ወዲኤ ኣለኹ። ሰሊጥኒ ኩሉ ነገር ርዳእ። ንዓኺ ኸዓ ሰሊጥኪ? እወ። ኣይ፣ ምስቲ ፍጉር ጆሲ ድዩ ሰሊጥኪ? እምበኣር ኩላትኩም ኢኹም ተሰላልጡ ዘለኹም። ዘዝገፋዕናክን መቸም ሰልጠክን ኣሎ። ሱዚ ግን ናይ ብሓቂ ድዩ ሰሊጥኪ? ሰሊጥኒ ወ፣ ተዳለዉ። መርዓ መጺኻ። ምስቲ ጆሲ እንተኾይኑ ዋላ ሓንቲ ጸገም የለን። ንሱ ሕጽር ኣቢሉ ክገብረልኪ፣ ንስኺ ኸዓ ኣይክትሰማምዕን ኢኺ ምስኡ። ደሓን፣ ደሓን። ግን ሱዚ ሓፍተይ፣ ኣቐዲመ ክነግረኪ፣ ከምዛ ናይ ቤዛ ጥነሲ። ናቱ ፒሮ ትጽሕፍ ድያ ኣይትጽሕፍን እያ ዝተፈልጠ ነገር የለን። እንታይ ይምልከተካ? ዘይምልከተካ እስኪ ትስራሕ። ነቲ ስርሐይ ስለ ሰራሕተኛ ደልየሉ እየ። ኣይ፣ ሱዚ ኸዓ ዝጠቕመክን ዘይጠቕመክን ስለ ዘይትፈልጢ እየ። ስምዒ እንዶ ንስኺ፣ ካብ መን ኢኺ ጠኒስኪ? እኮ እኔ እኮ እሱን ልነግርህ እኮ ነው ዛሬ የቀጠረው። እሞ ንገርና በቃ፣ ሕጂ ቅልጥፍ ኢልኪ ንገርና። ካብ ሃይለ ዲኺ ጠኒስኪ? ካብ ሳምሶን? ካብ ቦጋለ? ካብ ኣበበ? ካብ መን ኢኺ ጠኒስኪ? ንገርና በጃኺ፣ ኣይተባሳጭዋና በጃኺ። ንሕና መዓት ፕሮግራም ኣለና። ፕሮግራም ናይ መርዓ ኣሎ፣ ናይ ሕጸ ኣሎ፣ ናይ መዓት ነገር እዩ ዘለና። እንታይ ደኣ ሓዊስካ? ዋ፣ ኣቲ ሕውስዎ፣ እርእዮ እንድየ ዘለኹ እቲ ኩነታት። ቤዛ፣ ብዝኾነ መንገዲ ኣነ ኣይሰምዓክን እየ። ረሲት ኣምጽኢ፣ ወረቐት ኣምጽኢ፣ ናትካይ ጥራይ ከይትብልኒ። ዋ። ወዲኤ ኣለኹ። ዋ፣ ዝኾነ ነገር ናባይ። ከመይ ኣስናንክን ደርቀማ ወደ። ህይወትና ከተበላሽዋ። ወይ ሰሊ። ኤ፣ ምስኪናይ። የደንግጸካ እዩ፣ ምንታይ ኩሉ ነገር ተወጃቢርዎ እዩ ሕጅስ። ናይ ሓቂ እየ። ሓዋዊስክሉ እንዲኺ ከኣ እስኺ። ኣቲ ንገርና ኣህቦ ድዩ? ወይኔ፣ ኣታስቂኒ። ደሓን ሰብ ሰሓቐ። ኣነ ሒዝኒኒ ብእውነት። ወይ፣ ሰሊ፣ እውነት ኣሳቀኝ። ኣትስሓቐካ እንዲ። ኤክስፖ ፋሽን ኣስኣሰርኩም እናሰዓበ ንትርኢትኩም ዘወቀበ። ኤክስፖ ፋሽን ዓቢ ምጉዳል ዋጋ ይብል። ብምኽንያት ቅዱስ ዮሃንስ በዓለ መስቀል ክፍጸም ትምኒት ክጽብቕ ትርኢት፣ ኣብ በዓልን ውራይን መጸበቒ፣ ኣብ ዕለታዊ ናብራ መመልክዒ፣ ምርኡያት ዝገብር ኣልባሳት፣ ሽፎን፣ ዙርያ፣ ጥልፊ ምስ ደሪዓት፣ ኣርተፊሻል ጸጉርን ወርቅን፣ ብቑኖ ማዕሪግክን ብጎባጉብን ስተሊንን ደሚቕክን፣ ሓጎስ ውሽጥን ደገን ዘሳኒ፣ ስሉጥ ኣዚዝካዮ ዘይቅኒ። ኤክስፖ ፋሽን። ዓቢ ምጉዳል ዋጋ ኣዳልዩ ጆባእ ይብል ንዓማዊሉ፣ ንኹሉ ዕድመን ጾታን፣ ንሕጸን መርዓን፣ ቬሎ ንህጻናት፣ ባድላ ንንኣሽቱን ዓበይትን። ኤክስፖ ፋሽን። ኣድራሻ ከለን ጀርመን፣ ብቴሌፎን እውን ትእዛዝ ይቕበል። ብማሕበራዊ መራኸቢ ምረጹ ድላይኩም፣ ኣዝዝዎ፣ ኣብ መዓልታት ከብጽሓልኩም። ኤክስፖ ፋሽን ኣብ ሰዓቱ ደበኽ የብል ትእዛዛቱ። ርሑስ በዓል ቅዱስ ዮሃንስን በዓለ መስቀልን። ኤክስፖ ፋሽን። ሰሚራ ጓለይ፣ እንታይ ደኣ ብሓሳባት ኢኺ? ኣይሓሰብኩን ባባ። ደሓን እዛ ጓለይ፣ ኩሉ ገጢሙኪ ዘሎ ርድኣኒ። ንሰናይኪ ምዃኑ ከኣ ሓሲብኪ ንመጻኺ ጠምቲ። እንድዒ ባባ፣ ብኹሉ ሙሉ ክሳራ። ደሓን እዛ ጓለይ፣ ኣብ ህይወትካ እኮ ክሳራ ከየለ መኽሰብ እኮ የለን። ይቕሬታ በቃ ባባ፣ ንዓኻ ከኣ ለኪመካ። ወሪድኪ ሳበላ ጓለይ፣ ንዓይ ደኣ እንታይ ወሲድክለይ? እዚ ኣጋጢሙና ዘሎ ንኽልቴና ዝግባእ ኣይነበረን። ካብ ወረደ ደኣ እንታይ እሞ ክንብሎ? እዛ ጓለይ፣ ኩሉ ከም ንሓስቦ ከይከውን ይኽእል እዩ። ንጽቡቕና ኢልካ ከኣ ሕልፍ ትብሎ። ገና እንዲኺ ዘለኺ፣ እንታይ ዘህውኽ ኣለኪ? መምጸኢ ካባ ብልጫ ረኣዮ እባ። ዝፈትዋ ጓለይ እኳ ርኢ፣ ክሳራኻ ኣይኮነን። እንድዒ በቃ፣ ከምዚ ክፈድየካ ድሌተይ ኣይነበረን ባባ። ርድኣኒ እዛ ጓለይ። ናብራ ከቢድኪ ተጸጋዕክዮ፣ እሾኽ ኮይኑኪ ጸኒሑ። ናብራ ጥራይ ዘይኮነ፣ ፍቕሪ እውን እኮ ኣለኒ ባባ። ደሓን፣ ደሓን እዛ ጓለይ። ከሎ ገና ኩሉ ጸቢቕዎ ኣሎ። ሕጂ ፍቕሪ ዶ ገለ እንዳበልኪ ጓል መንገዲ ተምጽኢ። ኣታ ባባ፣ ሕጂ ኣኺልና ምስ ሰሌ ክንፈላለ ማለት ድዩ? ኣቲ ቆልዓ፣ ኩሉ ባዕልኺ። ኣነ ዝደልዮ ሰብ ኣለኒ ኢልክኒ፣ ውሽጠይ ባህ ከይበሎ ተቐቢለዮ። ዋ፣ ሕጂ ንዓይ እንታይ ትብለኒ ዘላ? ቅድም ክኸውን ዝግብኦ ንድሕሪት ኣምጺኽዮ። ከምዚ ዶ በዚ ዶ እንዳበልኪ ሕጂ ናበይ ትወስድኒ ኣለኺ? ባዕልኺ ዶ ኣይኮንክን ገዲፈዮ ኢልክኒ? ባባ፣ ኣነ ካብ ሰሌ ክፍለ ከብደኒ እዩ። ሳበላ ጓለይ፣ ካብኡ ምፍላይ ዘይኮነ ከቢድኪ ዘሎ፣ ናብራ ከይከብደኪ ክፈርየኪ ዘለኺ። እዚ ኸኣ እንታይ ይገብር? ናባይ ግደፍዮ። ቀደሙስ እንታይ ዶ ቀሲድና ኢና ብኣኺ? ባባ፣ ልዕሊ ናብራ ፍቕሪ ኣለኒ። ኣቲ ቆልዓ፣ ሕጂ እሞ ናይ መጨረሽታ ምሳኺ ክንጻላእ ኢና። ባባ፣ ክትጸልኣኒ ዘይኮነ፣ ግን ፕሊስ ክትርድኣኒ ኣነ ዝደሊ። እዚ እሞ ፍጹም ነገር ጥዕና ኣይኮነን። ሳቤላ፣ መጀመርታ ንዑ እየ ዝምርዖ ኢልክኒ፣ ሕራይ ኢለኪ። ኣቋሪጸዮ ኢልክኒ ኸኣ፣ ሕራይ ኢለኪ። ኩሉ ባዕልኺ። ተሃዊኸ በቃ፣ ዘረባ ሰብ ሰሚዐ። እዚ እሞ ገለ ገለ ይብሎ፣ ነገር ጥዕና ኣይኮነን እዚ። እንድዒ፣ ገይሩለይ ይኸውን። እንታይ እንድዒ ድልዎ ደኣ? እንዳረኣኹኺ ኩሉ ሃምኺ ቀልብኺ ጠፊእኪ ዘሎ? ባባ፣ በጃኻ ትረዳኒ። ነገራት ናብ ንቡር ንምለሶ። እዚ እሞ ፈጺምኪ ትሕሰብዮ። ስረ ንቁልቁል። ኣይከውንን እዩ፣ ኣይከውንን እዩ ኸኣ እዚ። ኡፍ። እንታይ ዓይነት ዕድል እዩ ወደይ ዝኣትዩሲ? መን እዩ ንሱ? ከይትቕበልዮ። ፈጺምኪ ከይትቕበልዮ። ስነ ስርዓት ዘይብሉ ሰብ፣ መዕበያ ዝበደሎ ሰብ እዩ። ስዲ እዩ እዚ። ድሕሪ ሕጂ ትቕበልዮን ኢኺ። ክብረት ነብሲ የብሉ፣ ክብረትና የብሉ። እዚ ፍጹም ኣብ ጥቓኺ ክጽጋዕ የብሉ። ጽባሕ ንግሆስ እንታይ ዶ ከኽብረኪ ኢሉ እዩ? ብንግሆ ዝነቀወ ዝብእሲ ኣየሕደረንን ይብሉ ወለዲ። ስምዒ እንዶ ንስኺ፣ ንዓይ ዝመስል ሽኮሪና ወዲ ገዲፍክስ ነብስኺ ገዲፍኪ ናብ ጆሲ ገዲፍኪ ንክትከዲ ንዓይ? ኩላትኩም ሓደ፣ እንታይ እሞ መልክዕኩም ሓፂብና ዶ ክንሰትዮ? ዋ፣ ኩላትና እሞ ሓደ ኣይኮናን። ኣነ ንሱሲ ሓደ ከመይ ጌርና ኢና ሓደ ንኸውን? ኣይገርመካን? እዚ ኩሉ ንዓኻ ኣበይ ንዑ ሓራይ ኢለዮስ መርዓ ኣይገብርን ኢሉ ብናይ ማዘጋጃ ቤት ጌርና ኢና ክንውድኦ ኢለኒ። ኢዳ የስሕቕ ድዩ እዚ? እወ ሓፍተይ። ከመይ ሓሲብኪ ማለት ዳይ? ምዃን ሓቂ እዩ። ካልኣይ ድዩ ሳልሳይ እዩ ዘዋውድ እንዲ ዘሎ። ኣሰችው ከዓ ከምቲ መርዓ። ኣነ እኮ ከመይ ኢልኪ ናብኡ ወዲቕኪ እኮ እዩ ዝገርመኒ ዘሎ። ኣነ ሃኒሙንና ታይላንድ ዶ፣ ዱባይ ዶ፣ ፓሪስ ዶ ነሕልፎ ብልስ፣ ንስኺ ከዓ ምስ ራብዓይ ሓምሻይ ዝምርዓው ዘሎ ወዲ ክትቋማጥዒ። እዚ ደኣ ውራይ ከሕልፍ ዘይክእል ከመይ ገይሩ እዩ ሓዳር ክገብረልኪ? ገርመካ እዩ። እንታይ መፍሊጥ ኢልካኒ ኢኻ? ደሓን፣ ደሓን፣ ሱዚ ሽኮር። ሕጂ ብኣግኡ እንቋዕ ፈለጥክዮ። ንስኺ ጥራይ ናባይ ምጺ እምበር፣ ኣነ ከመይ ዝኣመሰለ ፈረስ ዘጋልብ መርዓ ገይረ ባዕለይ ክወስደኪ። ውይ፣ ኣታ ገዳሙ፣ ኡፍ፣ ጭንቀት። ካብዚ ናብቲ ምባል እንዲና ጸሊእናዮ ዘለና። ሱዚ፣ ዘዋጽኣኪ እንድሕር ዘይትፈልጢ ተኾንኪ ደኣ ወረ ገና። ውይ፣ ገዳም፣ በጃኻ እስኪ ግደፈኒ። እንታይ ዝብድዐ ዘረባ? ከምቲ ክዛረብ ከለኻ ቅጭ ኢኻ ተምጽኣለይ ሕራይ። ሶሪ፣ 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 ፍቕሪ። ኣነ ከምዚ ክትቁጥዐኒ ገለ ኣይደልን። እንታይ ደኣ እሞ ዓንጾ ዓንጾ ንማዕጾ ትገብሪ ኣለኺ። ብዝኾነ ሽኮሪና፣ ከም ደስታ ከም መርዓ ነሕልፈልኪ። ኣብ ድላይኪ ነቐምጠኪ። ሽኮሪናታት ኣብዚ ኣለና። ምስዞም መርዓ ዝሰልቸዎም ሳልሳዮም ራብዓዮም ድምርዓው ዘለዉ ኣይትጨማለቒ። እንድሕር ደሊኺ ማዕጾና ርሑብ እዩ። ኣብ ዝኾነ ሰዓት ሓሲብኪ ክትድውልለይ ትኽእሊ ኢኺ። ቻው ሱዚ ሽኮር። ኣታ ዝራእቲ ርእሱ እንታይ ረኺብዎ? ፈጊኦሞ። ኩላት ሰብ እያ ጠዓማ። ቤቲ። ኣሮን ሓወይ። እታ ሓወይ ትብል እሞ ነይ በልያ። ቤቲ፣ ወይ ቀሪብኪ ቅረብኒ፣ ወይ ከዓ ረሓቕኒ። እንታይ ድዩ መሲሉካ? ኣታ ሓብተይ፣ ይኾነካ ኣይኮነካን፣ ሓጻር። ንምንታይ ኢኺ እሞ ዘረባ ተናውሒ? ኣሮን፣ ግልጺ ዶ ክነግረካ ኣነ? ኣነ ኣብዚ ሰዓት እዚ ክቱር ናይ ሓዳር ህንፋን ኣለኒ። ውላድ እውን ክወልድ ደሊ እየ። ናይ ኢዱ ኣይስኣን ደኣ እምበር፣ ሰሌ መደበይን ፍቕረይን ፋሕፋሕ ኣቢልኒ። ኣታ ሓፍተይ፣ ከይሓፈርኪ ነዚ ሰብ እዚ ደጋጊምኪ ተልዕልዮ? እዚ ወዲ እኮ ተጠቂሙ እዩ ጉሒፍኪ። ካብ ዝደርበየኪ ተመሊሱ ከልዕለኪ ትሓስቢ ተሊኺ፣ በሃም ጥራይ ኣነ ክብለኪ ዝኽእል። ይርድኣኒ ንሱ ደኣ። ዘይተረድኣኪ ዘሎ? እንታይ እሞ ዘይገበርኩ ወደይ? ክጸልኦ ይብል እሞ። እንድዒ። እንታይ ከም ዝገበረለይ። ኣቲ ሰብ፣ እንታይ ርኢኽሉ ኢኺ ነዚ ሰብ? ኣይ ካብ መልክዕ፣ ኣይ ካብ ጠባይ። እሞ ኸዓ ሓደ ሌባ ሰራቒ። መዓር ክንድዚ ውነኺ ከተጥፍኢ? ብሓደ ዘይጠቅም ሰብ። ኣሮን፣ ፍቕሪ እኮ ብዓይኒ ኣይኮነን፣ ኣብ ልቢ እዩ። ኣቲ ሰዋሊ፣ ሰዋሊ በጃኺ። ንዓይ ዲኺ ብዛዕባ ፍቕሪ ክትነግርኒ? ነዊሕ ዓመታት ከ ኣነ ብፍቕሪ ነቢረ። እንታይ ትብል ወደይ? እወ። እወ ሓወይ። እንታይ ሓወይ ደኣ? ብዙሕ ዘየዕለልኩኺ ነገር እዩ ዘሎ። ሰሌ ክትብሊ ግዜ ከይተቃጽሊ በጃኺ። እንድዒ በጃኻ። ዝሓፍተይ፣ ኣብኡ ተሊኺ ከተቋርጽዮ ትኽእሊ ኢኺ። ንድሌት ክልቴና ሓዳር ስለ ዝኾነ እየ ዝስዕበኪ ዘለኹ። እሞ ልበይ ክእምኖ ዶ ዕድል ትበኒ? ክንደይ ግዜ እየ እሞ ዕድል ክበኪ ሽኮር ኣደ? እዋ፣ ንዓባ ሓዳር ንግበር እኮ ኢኻ ትብለኒ ዘለኻ። ንናበብ፣ ንጸናናዕ፣ መን ምዃንካ እኮ ክፈልጥ ኣለኒ። ክቱር ናይ ሓዳር ህርፋን ስለ ዘለኒስ በቃ ድርግም ኢለ ክኣትዎ ኣለኒ? ኣነ እውን እኮ ምስ ካልእ ትዘሪ ከም ዝነበርኪ እንዳፈለጥኩ፣ እሞ ኸዓ ምስ ሰሌ እየ ድርግም ዝብለኪ ዘለኹ። እሞ ጌጋ። ኦኬ፣ ጌጋ እዩ። ሓራይ እንታይ ክገብር ኣለኒ? እስኪ ንገርኒ። መጀመርያ ንልበይ ክእምኖ ዕድል ክትበኒ ኣለካ። ንስኻ እውን ከምኡ። ባይሲ ጸገም ኣይምነበሮን። ኣይትሰከፊ። እስከፍ እምበር፣ ከመይ ዘይስከፍ? ምጽእ ኢልካ ኢኻ እኮ ሓዳር ንግበር ትብለኒ ዘለኻ። ኦኬ፣ ጸገም የለን። ጽበየኪ። ኦኬ፣ ቁሩብ ዕድል ሃበኒ እሞ ሓደ ይኹስን። ጸገም የለን። ስምዒ እንዳ ስኺ፣ ቁሩብ ከ እዚ ግርማ ሞገሰይ ገለ ይሰሓበኪ ማለት እዩ? ሱዚ። ግደፈና እስኪ በጃኻ፣ ካባኻ ዘይጽበዮ። ኣሱ ዝተረድእኒ እንዶ፣ ሓደ ኾንና ክልተ ኣይንኸውን ኢና። ኣነ ሓሳበይ ኣቕሪበ፣ ክትቅበልንን ክትነጽግንን ከኣ ንዓኺ ዝምልከት። ዋ፣ ናይ ብልብኻ ዲኻ ክቕበለካ ተጸቢኻ? ኣነስ ርግጸኛ ነይረ። ተጋጊኻ እሞ፣ ተጋጊኻ። ክኸውን ይኽእል እየ። ክኸውን ይኽእል እየ ዘይኮነስ ቶታሊ ጌጋ ከኣ እምበር። ዋ፣ ስድራይ ከ እንታይ ክብሉኒ? እቲ ብደገ ዝሰምዕ ሰብ ከ እንታይ ክብለና? ሱዚ፣ ንሰብ ኢልና ድና ብሓደ ንነብር? ዋ፣ መጀመርያ ናይ ሰብ ነገር ኣሎ፣ ደሓር ከኣ ውልቃዊ ጉዳያት። ኣቲ ሱዘይ ስምዕኒ እሞ፣ ድሌትኪ እኮ እየ ክገብረልኪ። ደስ ዝበለኪ ኣዝዝኒ። ኣነ ኣይደልን እየ። ኮለል ከይበልካ ከምቲ ኩሉ ሰብ ዝገብሮ መርዓየ ጌርካ ተውጸኒ። ኣይኮነን ናብ ገዳመይ ክምለስ እየ። ኣቲ ሱዚ በጃኺ ስምዕኒ። እዚ ኣነ ዝብለኪ ዘለኹ ካብ እግዚኣብሄር ጸም ኣለዎ። ዎ፣ ኣንታ ስቕ ኢልካ ናብ እግዚኣብሄር ኣይትውሰደና። በጃኻ ኢለካ ምስ ኣምላኽ ከይተባእሰኒ። ሱዚ ግደፊ። ግደፊ ክንደይ ሽጉር ሰብ እዩ ዘሎ። ሕልናና ክዓርፍ በጃኺ ሓግዝኒ። ኣነ ኣይሰምዓካን እየ ጆሲ። ኣይኮነን ንስኻ ክንደይ ድኻ እኳ እዩ ተለቂሑ ተመቂሑ መርዓ ዝገብር ዘሎ። እሞ ጌጋ? ጌጋ ንስኻ ኢኻ ትጋገ ዘለኻ ጆሲ። መርዓ እኮ ሓንሳብ እያ። ንስኻ ስለ ተመርዓኻስ ምሳይ ምምርዓው ምድጋም ሰልቺካ ማለት ድዩ ሕጂ? ኖ፣ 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 ኖ። ኣቲ ሱዚ እንታይ ኮንኪ ኢኺ ጓለይ? ናበይ ናበይ ኢኺ ትወስድዮ ዘለኺ ዘረባ? ጆሲ፣ ኣነ ዝበለ መርዓ ጌርካ ትምርዓወኒ። ኣይኮነን ትገድፈኒ። ምግዳፍሲ ይገድፈክን እየ። ኣቲ ሱዘይ። ኣታ ጆሲ፣ ሞት ተኾነ ኣይሰምዓካን እየ። ቬሎ ከይገበርኩ ነዛ ነብሰይሲ ኣይሰምዓካን እየ ጠቕላላ። እዚ ደኣ ቀሊል። ቬሎ ምሽ ንካረ፣ ዳስ ኣላይ ኬድኪ ተኸዲንኪ ትሰኣሊ። ኖ፣ ኖ፣ ኖ። ቬሎይ ገይረ፣ ኣብ ዳሰይ ወፅየ፣ ሰብ ከይረኣየኒ፣ ቶርታይ ቆሪሰ፣ ዕሰለ ኢለ፣ ሸነነን ከይበልኩ፣ ከይትሓስቦ። ኣታ ኣነ ኸኣ እሱ ሰልችኒ ኣለዎ ፋይ። ሱዚ ተረድእና እንዶ። ሓቅኻ፣ ካልኣይካ እንዲ ኮይኑ፣ ካልኣይካ ኮይኑ፣ ትደግም ስለ ዘለኻ ሰልችካ። ኣነ ግን ሓንቲ እያ መርዓይ፣ ሓንቲ ግዜ እየ ክምርዓ። ኣቲ ሱዚ በጃኺ። ዋ፣ ናበይ ኢኺ ናብ ካልእ ትኸዲ? ግደፍያ እንዶ እዛ ዘረባ እዚኣ። ኣይገድፎን እየ፣ ተደሊኻ ንስኻ ሓሳብካ ግደፎ። እምባእ። እወ። ግዜ። ምርዓውክኒ ሃብለ። ለሚን ለማሚን ሓረይ ከም ዘይበለንስ ናይ ደሊ እዚ። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ንበር ክቡር ሓሞይ። ክነብር እየ፣ ግድን ክነብር እየ። በጃኻ ግድፈለይ እዛ ጓለይ፣ ክልምነካ። ዝፈትዋ በኹሪ ዓይነይ እያ። ንዓይ ከኣ ዝፈትዋን ዘፍቅራን ሕሳስ ልደ ኣፍቃሪተይ እያ። ካልእ ትውስኽ ኣለካ ድዩ? ንሳ እያ፣ የብለይ። በቃ እሞ ይገድፋን እየ። እዋ። እወ። ጽቡቕ። በል ክትፈልጥ፣ እስኻ ኣብ ዘይትረኽባ ቦታ ዩጋንዳ ተዘይወሲደያ፣ ኣነ ኣስመሮም ኣይኮንኩን። ዋላ ሩዋንዳ ውሰዳ። እዚ ክብለካ ከሎ ግን ድፍረት ወይ ስድነት ከይትሓስቦ። ጃስት ስለ ዘፍቅራ እየ። I love her ኢለካ። እሞ እብለካ ኣለኹ። ንዓይ ክትብል ግደፋ እብለካ ኣለኹ። ክብረት ሰብ ኣለካ ድዩ? ኣይገድፋን እየ፣ ኣይትድከም ከኣ። ጥራይ ከምቲ ዝጀመርናዮ ናይ መርዓና ጉዳይ መሪዕካ ሃበኒ። ሕማቕ ሓዳር እንድሕር ገይረላ መጺኻ ኣብ ገጸይ ጡፍ በለለይ። ሽዑ ጓልካ ህበካ። ግን ከም ሰብ ትሓስብ ዲኻ? ይሓስብን ፈረቓ። ቁሩብ ኣእምሮ ኣለካ? ብምርድዳእ ዘይንፈላለ። ብምርድዳእ እምበር ንቀራረብ። ኣይከውንን እዩ። ምሳኻ ብፍጹም ክቀራረብ ኣይደልን እየ። ኣይ፣ ኣስመሮም። ንዓና ክረኽባ ፈቐዶ ኤውሮጳን ካናዳን ናብዛ ዓዲ መጻ። ከምኡ እዩ ምዃኑ። ኣታ እዚ ከስሕተኒ እዩ። ክኽንደዶ ዶ? ኣቶ ኣስመሮም፣ ግብረ መልሲ ከይብርትዓካ እምበር፣ ሃየ! ሃየ ዋዓላ! በየን ደኣ ወደይ ንስኻ ሓደ ኣለሕያሲ ንጓለይ በየን ኢኻ ለጊብካያ? ጽባሕ ንግሆ ሓሞይ ስለ ትኸውን፣ ሕማቕ ከይተዛረብኩ ዶ ስቕ ክብል? ኣይህበካን እንዳበልኩኻስ፣ ተመሊስካ ከኣ እስኻ ሓሞይ ስለ ትኸውን ክትብለኒ? ቀደም እውን ንስኻ እኮ ኣይሃብካንን። ወግዒ ዶ ሽማግለ ኢልኩም እኳ ኢኹም ኣታሪፍኩምና። እምበር ንሕና ደኣ ቀደም ኢና እኮ ወዲእናዮ ነይርና። በል ደሓን። ንስኻ ኩሉ ድሌታትካ ግበር። ንዕቀት ኣብ ልዕሊ ሰብ እንድዩ ሓዲርካ፣ ደሓን ከርእየካ እየ ከኣ። ኣስመሮም ኣይኮንኩን። ኣነ ኸኣ ኪንግ ሰሎሞን ኣይኮንኩን። ዋ። ደሚ ደሓን ዲኺ? ባዕልኻ ትፈልጥ። ኣጋጊኻኒ ኢኻ ኢለ። እንታይ ኮንኪ? ክብረይ። ዋ። ወይ ሙሲባ። ንሱ ዳ ተረዳዲእና ምሽ ጌርና? ኣንቲ ስቕ በል። ወልያ፣ ኣንቲ ስቕ በል፣ ሰብ ከይትእክብና ምሕጂ። እክብ ይበል ኣታ። እክብ ይበል። ክብረይ እኮ እየ ስኢነ ዘለኹ። ኣንቲ ተረጋጊ ምሕራይ። ሌም። ተጋጊና ኢና ይበል። ቅድሚ መርዓ ክንገብሮ ይነበረና። ሌም፣ ብርግጽ ተሃዊኽና ክንከውን ንኽእል ኢና። ግን ከኣ እኮ ንስኺ ኢኺ ደፋፊእክኒ። ኣነ ደኣ ስቕ ኢለ። ከምኡ ዘይመሰለኒ ክጥዕሞ ኢለ። ዋይ፣ ሌመይ ከኣ። እሞ ጥዒምናዮ ኸኣ። ክንደይ ከማን ክጥዕም? ኣነ ግን ሽዑ ንሽዑ እየ ተጣዒሰ ክትፈልጥ። እንታይ ተጣዕስ ኣለኪ? እንድዕልካ። ንስኻ ንዓይ ትሓልየለይን ኢኻ ይብል። ንስኻ ጨካን ኢኻ። ባዕልኺ ደይ እኮ ኣትንዕ እሞ። ተፈኖኒ። ትንዕ። ተፈኖኒ። ኣሬ፣ ጆሲ። ዝዓርከይ፣ እንታይ ኣለካ ሓድሽ ነገር? ንህለትካ ቆልዓ ደኣ ክሳደይ ንኻራ ትብል። ገርመካ እዩ። ኣብ መርዓ ዘለዋ ኣረኣእያ። ኣዋልድ ንመርዓ እንዳተይ ትብል። ወደይ፣ ኣነስ ከምኡ ተጸበኹዋ። ጆሲ ኸኣ፣ እንታይ ድዩ ጸገምካ መሲልካ? ኩሉ ከም ነብስኻ ትሪኦ ኮንካ። ኣታ ኣሬ፣ ኣነስ ወደይ ጽቡቕ ሓሲበ ኢለ፣ ግን ምስ በዓል መን እሞ ኮንካ እዩ? እታ ሓሳብ ደኣ ብጣዕሚ ጽብቕቲ እኮ እያ ነይራ። ኣበይ እሞ ኩሉ ሰብ ከምኡ ተትገብር? በል ክገርመካ፣ እሳስ ፈጺማ ኣይተቐበለቶን። ተዘይተቐቢላቶ ደኣ ከይፈተኻ ምግባር እያ እምበር እንታይ ደኣ? ኣይመስለንን። ዋ፣ ንዓታ ወዲ፣ ብኽንደይ ምህለላ ዘምጻእካዮ ጓል ብሰንኪ ውራይ ወዲ ውራይ ከይትኸሳ። እዋ፣ እንታይ ድዩ ሓሪቕኒ ኸኣ? ንስኻ ካልኣይካ ትምርዖ ስለ ዘለኻ ኢኻ ዝውራይ ትጽልኦ ዘለኻ ትብለኒ? ሓቃ እንድያ እሞ፣ ንስኻ እኮ ትዝውድ ኢኻ ዘለኻ። ንዓ ሕጂ ዘረባ ሰብ ስማዕ። እንተስ ኣግፋሕ ኣቢልካ ዲኻ ኣጽብብ ኣቢልካ ውራይካ ግበር። ስቕ ኢልካ ጠመይመይ ኣይትበል። ኣታ ኣሬ እንተኾንካ እታ እዚኣስ ምስ ጠመይመይ ትቑጸር እያ? እሞ እንድሕር ዘይተቐበለቶ ደኣ እንታይ ክትገብር ደልያ? እንድዒ ወደይ፣ ግን ከይተሓለልኩ ከእምና ክፍትን እየ። ፈትን ተሰሚዓትካ ደኣ። ክንደየናይ ግን ንሱ ዘይሰምዓካ። ናትካ ከ እንታይ ኣሎ ሓድሽ? ናተይ ስቕ ኢልካ እዩ። ዋላ ተሰሊጡ ንዓመታ እዩ። እንታይ ደላትካ? ኣታ ሳራ እንታይ ከ ዘይትብል? ንውሽጠይ ክሰምዖ ኣለኒ፣ ምስ ውሽጠይ ክላዘብ። ይገርመካ እዩ ናተይ ነገር። ንኸፍቅረካ ቁሩብ ዕድል ሃበኒ ኢላትኒ። ኣታ ኣሬ ሓወይ፣ እንዳተሰከፍናካ ኢና እምበር፣ እቲ ገጽካ ከኣ እኮ ንፍቕሪ ይከውንኒ። ኣይዞ። ትማል ትማሊ ሰሊጥካስ፣ ትዋራዘኻ ጀሚርካ። እንታይ ድዩ መሲልካ ኣታ ኣሬ ሓወይ? ኣባይን ኣባኻን በጺሓስ፣ እዛ ሓዳር ምግባር ማዕረ ከምዚ ዓቐበት ክትኮነና? ሓዳር እኮ ብቐሊሉ ዝረአ ተራ ነገር ኣይኮነን። ኩሉ ኣብ ግዜኡን ኣብ ሰዓቱን እዩ ጥዑም። ንሕና ኸኣ ቁሩብ ዕድመ ድና ኣቢልና ኒና። ብኸመይ ኣሸላሕትና ዘለና። ወይ ኣነ ሓወይ። በዓል ካሮሳ ክትብል ዲኻ ዕድሜኻን ግዜኻን ኣብ ፈቐዶ ባራ ጨርሚሽካ። ኣልማዝ ተጻዊታትልካ እዛ ሓወይ። ኣልማዝ እኮ ካብ ንዓይ ተጻወተት፣ ንዓኻ ተጻወተትልካ ግን። በትኪ፣ ከዛርበኒ ካልእ። ኣንታይ ትሰሓቐኒ ፋሕ ከይብለካ። ስምዐኒ ኣሮን። ኣብ ካልእ ፈጺማ ትስልጠካ ኣይትመስልን እያ። ሰላሕ ኢልካ ናብዛ ኣልማዝካ ተመለስ። ኣንታ ሰብ፣ ነዚኣ ንዓይ ተልዕለለይ። ወንክ ትስእልካ ተደልያ። ኖ፣ ኣሬ ሓወይ። ንዓባ ጽናሕ፣ ንሱዙ ክድውለላ። ተታዕርቐና እንዲኻ። ተባኢስካ ዲኻ እንጀራ? ኣታ ነግረካ ከለኹ እታ ዝናይ ውራይ ምሽ ሓደን ክልተን ትብል ኣላ። እንታይ ኣለኻ ማለትካ? ዘይትትብትባ። ሽዑ እቲ ትበጽሖ ምርኣናዮ ነይርና። ኣንታ ከምኡ ዶ ሓይሽ? እንታይ ይሓይሽ ደኣ? በላ ወጥ ንሳ። ብድሕሪኡ እቲ ዝኸውን ነገር ክንርኢ ኢና ብሓንሳብ ኮይና። ሄሎ ሱዚ። ሱዚ ከመይ ውዒልኪ? ኣብዛ ሴንስስ ኣለና ምስ ኣሮን እባ ምጺ። ንጽበየኪ ኣለና። ሕራይ፣ ሕራይ። እንታይ ኢልካ ኣሬ ዓርከይ? ኣጥኒስካ ምርዓው ሓይሽ ኢልካዮ? እዎ፣ ከምኡ እዩ ክሕሸካ። ኣጥኒስካ ጥራይ ተመርዓዋ። ሽዑ ከይፈተወት ሕራይ ክትብለካ። ፖ፣ ኣቤት ምኽሪ! ኣጥንሳ ኢልካስ ትመክር ኢኻ። እንኳዕ ኣጥኒስካ ተመርዓዋ ከኣ በልካኒ፣ እንኳዕ ኣጥኒስካ ንኻልእ ሃባ ይበልካኒ ከምቲ ናትካ። ኣንታ ተስመሮም ከኣ ድብል ኣለዎ፣ እንታይ ኢና ወዲቅና? ተቐበሎ እስኪ ተቐበሎ። እንታይ ኮይኑ? ሃሎ ኣስሜ፣ ከመይ ውዕለ? ሰላም እዩ ሰላም። ኣብዚ ሴንሰስ ኣለና ምስ ጆሲ። ኣቲ ቆልዓ ንስኺ፣ ኣነ ክሳድኪ ቆሪፀ ክድርብያ እንዴ? እዋይ ገዳም ሓወይ፣ ፍቕሪ ይርድኣካኒ ማለት ኣቲ ድዩ? ስቕ በሊ። ፍቕርን ጽላለን ፈላልዮ፣ ሓራይ። ከመይ ወዲ እዛ ቆልዓ እዚኣስ? ምዃን ሓቅኻ ኢኻ። ልዕሊ እዚ ኸ እንታይ እዩ ክደግመኒ? ክነግረካ እንዶ። እንታይ ኢኺ ኮንኪ? ሓደ ኣሎ ንፍቕሪ ገለ ዝሓተኒ ዘሎ። ኦይ። ንስኺ እኮ ተምጽእዮ የብልክን። ሓራይ ጥዑይ ዲኺ ኣበይ ክትፈልጥዮ? ብኡ በቲ ሰሌ እየ ዝፈልጦ። እዋይ፣ እዋይ፣ እዋይ። ዓርኪ ሰባርስ ነቓዕ የብሉ። ብሰሌ ትፈልጥዮ ጥዑይ ዶ ትብልዮ ኢኺ? ንሱስ ገና ብሕጂ እዩ ክፍለጥ። ወዲ እምበር ከም ዘይንኣምን ጌርኩምና። ኣይ ቤታ ሓፍተይ፣ እዚ ኩሉ መልክዕ ሒዝክስ በቃ ዘዘው። ግደፈና እንዶ ንስኻ ኸዓ። ኣይ ሓፍተይ። ናይ መልክዕ ዶ ኢልካዮ? ክውድኣልካ ከኣ ኣለዎ በጃኻ። ኣይ ቤታ ሓፍተይ፣ ቁሩብ እንዲኺ ኸዓ ዕሽው ኢልኪ ኮንኪ። እታ ዕሽነትኪ እያ ትሃስየኪ ዘላ። ደሓን፣ ብዝኾነ፣ እዚ ወዲ ረኣይዮ። ኣምላኽ ናትኪ ተበሎ ከኣ ኣይፍለጥን እዩ። እዚ ክብለኪ ከለኹ ግን፣ ከም ናይ ዝሓለፈ ቀርኒ ነኸሲ ማለት ኣይኮነን። ቀስ ኢልኪ፣ ሃዲእኪ ተዓዚብኪ ትርእይዮ። ኣነ እውን ከምኡ እየ ክብሎ። ኣላልየና እሞ፣ ንሕና ከኣ ንሕግዘኪ። ጽናሕ በል፣ ኣነ ጽቡቅ ገይረ ክፈልጦ። ብድሕሪኡ ከኣ ንሪኦ። ኦኬ፣ ስቲል ግን ኣሞ እንታይ ክብለኪ? እዛ መፍቃእትኻ ቁሩብ ዶ ካብዚ ፈኸራ ዘፍ ኣቢላትካ? ዋይ፣ ዘፍ ኣቢላትካ። ይሓስበሉ እየ ዘለኹ፣ ዝደቀስኩሉ ከይመስለኪ። እወ፣ ንስኻ ዝድቅሰልካ ዶ መስለካ? ግደፈና እስከ በጃኻ። ስቕ በሊ ሓራይ፣ ናይ ናተይ ባዕለይ ኣለኹ፣ ናይ ነብስኺ ግበሪ። ኣየ ንስኺ። በቃ፣ ሰብኣይ ወይ ሞት ትብሊ ኣለኺ? ኣታ ገዳም፣ ዕድመ ጓል እኳ እዩ። ጽባሕ ንግሆ እባ ዝኣሊና ሓደ ክልተ ቆልዑት ክንወልድ። ንሱስ ሓቅኺ ኣለኺ። ደሓን ኣምላኽ የቃንዓልካ፣ ኣነ እሞ እንታይ ክብለኪ ኢለ። ናትካ ኸ ደኣ? ኣነ ደኣ ናይቲ ሰራቂ ቆልዓ ይጸልኣ ኣለኹ። መን ኣታ? ሳቤላ? እወ። እዎ፣ ንዓ በጃኻ ኢለካ፣ ሓሚምካ ዲኻ? እቲ ዘይሽያት ዕብራን ገለ እዩ እምበር ማራ እኮ ኬፍ ኣለዋ። እዎ። ደሓን። ከምቲ ዕሕር ዘበለኒ ደም ኣንቢዐ ዕሕር ከብሎ እየ ኣነ ኸኣ። ዋእ፣ ኣታ ገዳም ሓወይ፣ ናቱ እናጸላእና ንስኻ ኸኣ ብመንገዱ ክትከይድ? ኣይጸላእኹዋን እታ ቆልዓ፣ ኬፍ ኣለዋ። ምናልባት ጽባሕ ንግሆስ ካብ ሱዝስ ቁሩብ ምሳ ዝሓይሽ ትኸውን እያ። እዎ፣ ጽላለ። እዚ ኩሉ ጉብዝና ሒዝካ ዲኻ ንዓኻ ትኸውን ጓል ስኢንካ? መናቲ፣ ኣነ ክስእን ህልኽ እምበር። እዎ፣ ንዓ በጃኻ በስመ ኣብ በል። ዋእ። ኣሮን ተጸመም ጥራይ። እዛ ቆልዓ ድበለት ትበልካ ክትገድፋ የብልካን። ምጽማም ደኣ ናይ ግድን ክትጽመም። መርሓባ ኣስመሮም። እዚ ከመይ ቀኒኻ? ደሓን ዶ? ኣስሜ፣ ከመይ ከ? ሰላም ድዩ? ንበር እስከ ንበር። ኣታ ሰብ ሸገርገር ብሉ ንስኻትኩም ዓለም ከም ትርእዩ። ኣስመሮም፣ ይቕሬታ ግበረልና። ጠሊምናካ ዶ? እዋ፣ እንታይ ይግበር? ኣዲስ ኣበባ ኣይዕውትን እዩ። ኩላትና ከምኡ ኮይኑ በጃኻ። ኣዋ፣ ሸገርገር ከመይ በዚኣ። ቀኒኻ? ጽቡቕ፣ ኣምላኽ ይመስገን፣ ደሓን እዩ። ቆልዓ ኣዎ፣ ደሓን? መቸም፣ ደሓን እዩ። ኣስሜ ገለ ውሰድ። ኖ፣ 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 ደሓን። ኣነ ከዓ ዘህቦ ጉዳይ ኣለኒ፣ ክኸይድ ኣለኒ። ብእውነት? ደሓን ዲኻ ኸ? ኣታ እንታይ ከይድሕን? ንዕባ ገለ በልዎ እዚ ሰብ እዚ? ሕጂ ኸ እንታይ እዩ ዝብል ዘሎ? ብሓይሊ ተዘይወነንክዋ ይብል ኣሎ። ንሳ እታ ቆልዓ ኸ? ንሳ ደኣ እንታይ ፈሊጠ? እንታይ ከም ዝገበረላ እኮ ተዓኒዳ እያ ዘላ። ደሓን እሞ ኣስመሮም ንስኻ ተረጋጋእ። እስከ ምስ ኣሮን ኮይና ክንረኽቦ ኢና። ኣታ መዓዱለይ በጃኹም። ተዘይለ ኣነ ኣብ ሕጊ ጠልጠል ከብሎ እየ። ንመስመሩ ኣብ ደብጽሕ ይብልካ። ኖ። ነዚ እንዳረኣኹ እንዳሰማዕኩስ ከመይ ኢለ ክቦም? ተሓሰብኩሞ ኸ? ደሓን ንሕና ክንረኽቦ ኢና ኣስመሮ። ንስኻ ተረጋጋእ። ረኺብና ክንዘራረቦ ኢና። ከምኡ ሓይሽ። ኣንታ እዚ ኩሉ ሓዊ ከስኪስካ ስቕ ትብል? ገለ ተይትብል። ኣንታ ኣስመሮ፣ እንታይ እሞ ክብለኒ? ኣሮን፣ ዓርከይ ኢልካ ዶ ኮንካ ሽማግለ ኮይንካ ኣሎ? እንታይ ክገብር ከኣ ትብለኒ? ሓውካ ዶ ኣይኮንኩን ኣነ ኸ? ንዓሞ ቁሩብ ዝሕል በል ኣስመሮ። ኣንሕና ነዚ ወዲ ኣብዛ ዓዲ ኢና ንፈልጦ። ደሓር ስድራ ዘይብሉ ሓግዘኒ ምስ በለኒ እየ ኸኣ ናብ ከምዚታት ጉዳያት። እንተ እታ ሽማግለ ውዒልካሉ ዝበልካኒ ግን ሕማቕ መዓልቲ ውዒሉ። ሰብ ኮይኑ ኸኣ ዘይጋገ የለን። እምበር ኣነ ዶ ከምዚ ኮይንካ ኣነ ክርእየካ ደስ ምበለኒ ነይሩ። መጻወቲ ኮይና ጓለይ። ኖ፣ ኖ፣ ኣስመሮም፣ እዚ እኮ ቀሊል እዩ። እስኹም እንተዘይደሊኹም እኮ ብሓይሊ ዝኸውን ነገር የለን። በዚ ትሸገር። መን ኮይኑ እዚ ብሓይሊ ወላ ገለ ኢሉ ጓል ሰብ ክወስድ? እሞ ይጉባዕባዕ። ኣብ ዝበጽሖ የብሉን። ኣይትጨነቕ ኣስመሮም፣ ናባይ ግደፎ እዚ። መን ኮይኑ እዚ ሰብ ከፈራርሕ? ኣብ ሕማቅ የእትዩና ዝብሉ። ስቕ በል በጃኻ። በጃኻ ኣብ ኮሚታት ኣይንበጽሕን ኢና። እንታይ ዓቕሚ ኣለዎ እዩ እዚ ሰብ? ጋሻ ኣባይ። ኣብ ዝበጽሖ የብሉን። ሱዚ፣ ሰላም። ሰላም በላ ኣስመሮም፣ ሕጽይቲ እያ። ሰላም ዘጓለይ። ሰላም በላ። ከመይ ትኾኒ? ሱዚ፣ ከመይ ውዒልኪ? ተዕልየኒ እንዳ። ሱዚ፣ ከመይ? ደሓን ዶ? እዋ፣ እሞ ኣነ ክኸይድ። እታ ስራሐይ ከኣ ክሳለጥ እውን። ንዓባ ሓደ ሓደ ዶ? ኖ፣ ደሓን፣ ይዕልሉ ንስኻትኩም። ሕራይ፣ ደሓን ኣስመሮም ኣይትረበሽ። ንስኻ ተረጋጋእ። ባዕለይ ክረኽቦ እየ፣ ክድውለልካ እየ። ሕራይ። እሺ። ኣይትጨነቕ ኢኻ ዝዓርኪ። ሕራይ፣ ሕራይ። ኩሎም ፈትሒ። ሕራይ። ደሓን ድኣ ሰብኣይ? ኣቲ ሱዚ እንታይ ክድሕን ኢልኪ ኢኺ? ደሓን ደሎ ትብሊ ኢኺ ለብዘበን? ዋእ፣ እስኻ ከ እንታይ ከምኡ ክትብል ኢኻ? ከማኻ ምስ በዝሑ። ኣላ ሱዚ ሽኮር። እንታይ እስኪ እንታይ? ንህለኪ እባ ንሳቤላይ። እቲ ሰሌ ክምርዓወኪ እየ ዶ ገለ እንዳበለ ንህለኪ ጓሉ ዘርሞ ዘርሞ ገይርዋ። ጸለለል ይብላ ኣሎ ምሽክናይ ሰብኣይ። ውይ፣ ኣደድ። ዋእ። ኣታ ኣነ ነዚ ሰብ ዘጥፍኣልና ሰብ ክንስእን? ሰብ ወደይ ኮንኩምን? ኣታ ገለ ንግበርዎ። ንህለኪ መርዓ ፋሕ ኣቢልዎ በቃ። ውይ፣ ብቐደሙ ካብ ሰሌ ደኣ እንታይ እሞ። እዚ እኳ እሱ ኮይኑ እዚኣ በጺሓኻ። ገርመኪ። ናይዚ ወዲ እኮ ግርም ዝብለና ኣነ። እንድዒ ከመይ እዩ እቲ ይፈጣጠሩ? ብጣዕሚ እዩ ዝገርመካ። ኣሮን፣ ኣነ እኮ ካብ መጀመሪኡ ነጊረካ ነይረ እየ። ባዕልኻ ኢኻ ኣብ ዘይከውን ነገር ኣቲኻ። ኣታ ግደፎም እንዶ ባዕሎም ይፍለጡ። ናይ ነብስና ከማን ኣይገበርና። ኣይሰለጠካን እዩ ናይ ቤቲ ጉዳይ። ኣቲ ሱዚ፣ ኣሮን እንታይ ክሰልጠልኪ ኢኺ? እቲ ገጽካ መለመን እምበር ንፍቕሪ ይጠቅም ኢላቶ። ጀሱ ግን ናይ ደሓን ዲኻ ሎሚ? እንታይ ደኣ ስቕ ኢልካ ትስቀለና? ኣፍቃሪትካ መጺኣ ትዝጋ ኣላ። ክኸደልካ ዶ? ናበይ ክትከይድ? ዋ። ከተዓርቐና ዶ ኣይኮንኩን ጸዊዐካ? ኣይትኸይድን ኢኻ። ሱዚ፣ ኣነ እዚ ኣምጺእዎ ዘሎ ሓሳብ ጆሲ ፈጺመ ኣይሰማማዕን። መርዓስ ንሓንቲ መዓልቲ እያ። እዋ። ሕስብ እሞ ብልዮ። ኣንታ ኣሮን። ገፊሕ ኣዳራሽኪ ተኻሪኺ፣ ስቕ እሞ በል ስኻ። ገፊሕ ኣዳራሽኪ ተኻሪኺ፣ ባንድኺ ኣምጺእኺ። ዋላ ካሜራ እውን ካሜራ ብድሮን ንኹሉ ሰብ ትቋጻጸሮ። ኣንታ እንታይ ጌርካ ትሕልፍ። ኣሮን። ንሓንቲ መዓልቲ እያ። ስቕ ኢልኪ ስቕ ትመስሊ ጽብቕቲ ቆልዓ ዳወሰደስ ከም ሓያም ብክልተ ኣባጊዕ ገይሩ ኣንታ ወዲ ኣፍካ ሓዘለይ ኣሮን። እታ ሓቀይ እንዴ? ስቕ ኢልኪ ስቕ ኢልኪ ኣይትስምዒ፣ ስምዒ እዚ። ኣብ ሓሳባትኪ ጽንዒ እስኺ። ተረዲእክኒ ኣለኺ? እዋ። ሰብ ክበልዕ ክሰቲ ክኽእል ኣለዎ እምበር እንታይ እዩ እዚ ጽብቕቲ ቆልዓ ዳወሰደስ ንምንታይ እዩ ጠሚሙ ዝብለኒ? ኣንታ ስነ ስርዓት ግበር። ኢሱ ዝሓቀይ እንዲ። ዋንታ ኣንታ ኢኻ ትዛረብ ዘለኻ። ንገረለይ ባባ። ኣሮን፣ እንታይ ኢና ተባሂልና? ኣበይ እሞ ንዓይ ሕራይ ኢልክኒ ነይርክ ተትኾን። ኣሮን። 200 ግራም ከማን ሸሊማ ኣነ መወሰድኩ። ከምዚ ናይ ደቡብ ሱዳን 200 ብዑር ገዝሚ ሂበ መወሰድኩ። ንምንታይ ጠሚሙ ኢሉ? ካብ ኣሜሪካ መጺኡስ? ኣሮን፣ ስነ ስርዓት ትገብር። እንታይ ኢና ክንበሃል ጸኒሕና? ከማ ክብለካ ጸኒሑ፣ ሱዙ ጽቡቕ ኣላ፣ ግቡኣ ግበረላ ክብለካ ጸኒሑ። ሓቂ ትዛረብ ሱዙ። ኣንቲ ዝላገጽ ዘሎ ካሊእ ክዛረብ ጸኒሑ። እንታይ ኢለ ክላገጽ? መርዓ ዶ ላግጽለይ? እዋ፣ ኣሮን እምበኣር ከምኡ ጌርካ። ሓሲብካ ኢኻ። ሓቁ ኣላ። እወ። ደሓር ኣነ ከምዚ ኣብ ናይ ሰብ ጉዳይ ምእታው ኣነ ገዲፈ እየ። ኣብ ጽቡቕ፣ ጽቡቕ እንዲኻ ዘለኻ እሞ። ትኽክል እያ እታ ዘረባ። እታ ወዲ ስነ ስርዓት ግበር። ኖ፣ ኖ፣ ናይ ብሓቂ ድመስላ ዘሎ ዘረባ። ውሰዳ ጆሲ። ክልቲኹም ተራዳድኡ። ጽባሕ ንግሆ ከምዛ ናይ ኣስመሮም ንዓይ ከይትገብሩ። ኣነ ይምልከተኒ እዩ ናትኩም። እምባ። እወ። ከምኡ እምበኣር ጌርካ። ደሓን፣ ንዓ ውጻእ። ውጻእ እሞ በይንና ክንዛረብ ኢና። ንዓ ጥራይ ኪድ። ሱዚ ጥራይ ኢኹም ታትወዱ ትግበር። ኣንታ ኪድ እንዶ ውጻእ። ኣነ ኣባ ጓይላ ዳስ ከማን ይኮዕለልኪ። ገፊሕ ኣዳራሽ ክኾን እንታይ ደኣ ከይትውዕል? ከይትምርዖ ዶ ደኣ? ኪድ ጥራይ ውጻእ። ሱዚ ስምዕኒ። ሓቂ ትዛረብ ዲኻ ክትብሎ? ኣታ ሓቂ ኣይኮነን ሱዚ። ካሊእ ክዛረብ ጸኒሑ። ንዓይ ተረድእኒ ቁርብተይ። ኦይ፣ እታ ትዛረባ መቸስ ኣብ ቅድሜኻ እዩ ክዛረባ ጸኒሑ። ሱዚ። ሱዚ። ኣቤት። ጠምትኒ። ጠምትኒ ጽቡቅ ጌርኪ። እንታይ ካኒ ዘለኹ? ሱዚ፣ ኩሉ ከም ዝደለኽዮ ይኹን። የስ። ሱዚ ሽኮር። ደስ ኣይበሎ ዝሓሳድ ኣሮን። ዝደለኽዮ ክገብረልኪ እየ። ዋ፣ ሳሉ እምበር እሱ ደኣ። እምባ። ስኸ ቲፎዞ እምበኣር ኮንኪ። ስቱድዮ ራስና ካሜራ በድሓር ኣይበልካን ኢኻ። ሕጂ እንታይ ዝሓስበ ዘለኹ መስለካ ኣብዚኣ ዝረኣኹ። ሳቤላ። ኣቤት። ክንምርዖ ኢና። ኣይመስለንን። ስለምንታይ ሳቤላ? እንዴ? ሳቤላ፣ ክንምርዖ ኢና ግድን። ኦሮማይ፣ ተባላሽዩ። ክኣምነካ ክጽገም እየ። እምነተይ ሰይርካዮ። ኣታ ሰዲተይ ትንባዕ እባ እሞ። ጎዲኡኪ ምሽ? ኖ፣ ኖ፣ ደሓን እዩ። ስምዕኒ ሳቤላ፣ ኣብ ጉዕዞ ህይወት መሰናኽል ዘሎ እዩ። ህይወተይ ድማ ብጌጋታት ዝመልአ እዩ ነይሩ። ሕጂ ግን ብኹሉ ምሉ ክዕረ ቃል ይኣትወልኪ። እዚኣ ስምዕኒ ሳባ ሓፍተይ። ኦሮማይ ሰሌ፣ ከመይ ኢለ እሞ ሕጂ ካልኣይ ግዜ ክኣምነካ? እመንኒ እውን ኣይብለክን እየ ዘለኹ። ህይወተይ ብጌጋ ዝተመልአ ስለ ዝነበረ፣ ንዓኺ ክብል ኩሉ ነገራት ክገድፎ እየ። ኣይሕስወክን እየ። ብጽቡቕ መጠረዚ ዝተጠረዘ ህይወት እየ ክጓዓዝ ቀንየ። በጃኺ ሳቤላ፣ ብኸምኡ ክነብር ኣይትፍረድኒ። ህይወተይ ቃንዛ እዩ። ባዕለይ ጥራይ እየ ዝፈልጦ። በጃኺ ኢለኪ። ኣይትንባዕ እባ እሞ። ህይወተይ ክትቅጽል ሰብ ክኸውን እንድሕር ደሊኽኒ፣ ኩሉ ነገር ኣብ ኢድኪ እዩ ዘሎ። ሳቤላ፣ ንእሽተይ ሓግዝኒ። ሶሪ ሰሌ፣ ልዕሊ ዓቕመይ እዩ። ባባ ኸኣ። ባባ ኣይትበሊ። ኣነን ንስኽን እንድሕር ሓቢርና፣ ልዕሊ ዓቕምና ዝበሃል ነገር የለን። ኣታ ሰሌ፣ ምስዚ ኩሉ ኣበርካ ሕጂ እውን እኮ ይፈትወካ እየ። በቃ እሞ ብኣረገጺ። ሳቢ፣ ሕልፊ ሰብ ዝበደልክዎ እኮ የብለይን። በጃኺ፣ ንስኺ ጥራይ ኢኺ ሰታሪተይ። ኣይትንብዒ እሞ ኣባይኪ ምንባዕ። ሓንቲ ምርጫ እያ ዘላትኒ። ወይ ንዓኻ ወይ ንስድራይ ክኸስር። እንታይ ትመኽረኒ ንስኻ? ኣነ ደኣ እቲ ሳቤላ ዓይነይ ንስድራኺ ተትኸስሪ እብል።